ብዙሓት ተጋሩ ብምኽንያት መንነቶም ተጋሩን ተዛረብቲ ትግርኛን ብምዃኖም ጥራሕ ኣብዛ ብደምን ዓጽምን ኣያታቶም ዝተሃነጸት ኢትዮጵያ ግዳይ ማእሰርትን መርሸንትን ካብ ዝኾኑ ዓመታት ተቖጺሮም። ሕዚ እውን ተጠናኺሩ ይቕጽል ኣሎ። ኣካል እዚ እውን ኣብ ክልል ኣምሓራ ከተማ መርሳ ተኣሲሮም ዕጫ መርሸንቲ ይጽበዩ ዝነበሩ 40 እሱራት ተጋሩ ብስርሒት ሰራዊት ትግራይ ሓራ ምውጽኦም ቅያ ስርሒት ተጋሩ እናበረኸ ይኸይድ ምህላው ዘርኢ እዩ ኢሎም። ኣብቲ ቦታ ተኣሲሮም ዝነበሩ ካልኦት 28 ንጹሃት ተጋሩ ግና ፍሉይ ሓይሊ ኣምሓራ ብመኪና ጽዒኑ ወሲዱ ከም ዘቃጸሎም እውን እቶም ኣካላት ኣቃሊዖም። ኣሕና ድመጻእናሉ ካብ ስዑድ ዓረብ ተታሒዝና ተኣሲርና ልዕሊ 6 ወርሒ ተኣሲርና ኢና መጺና። ኣብ ስዑድ ዓረብ እውን ብዙሕ እንግልትዒ ብዙሕ ስቃይ ኢና ኣሕሊፍና መጺና። ኣብዚ ንመጽእ ተለና እውን ኣዲስ ኣበባ ኣቲና ኢና። ኣዲስ ኣበባ ምስ ኣተና እውን በቃ ውፅእ ኢሉ ቀይ መስቀል ኣውፅኡልና። ኣና እውን ንወፅእ ድሌት ኣይነበረና። ባዕሉ ውፅኡ ምስ በለና ግን ሓደ ለይቲ ሓደርና ኢና ወፂና። ምስ መፃእና ግን መንገዲ ኣብ ቆቦ እዮም ሒዞምና። ኣብ ቆቦ ሒዞም ግን ብዙሕ እንግልትዕ፣ ምዕር ብዙሕ ንሞቱ ኣዕርኽትና እውን እኒሀው እዮም። ልዕሊ ክልተ መኪና ኢና መፅና። ክልተ እንትን ማለት እዩ፣ ዘመን ባሲ፣ የኛ ባሲ ዝብሉ ክልተ ባሲ ኢና መፅና። ትግርኛ ተውግዕ ተኮይንኻ፣ ትግርኛ ላውግዑ ትገነዩ ተቐቲሎም እዮም። ትኽክል ካብ ስዑድ ዓረብ ዝመፁ መን ካብ ሃልየውሎም ፍሉይ ሓይሊ ይቐትልዎ። ናይ መን ፍሉይ ሓይሊ? ልዩ ሓይሊ ናይ ኣምሓራ ማለት እዩ። ሓይሊ ትምክሕቲ ኣምሓራ ግኑን መፈጸሚ ኣዋጅ ምጽናት ዓሌት ትግራይ ኮይኑ ኣብ ውሽጢ ትግራይ ይኹን ኣብ ካልኦት ከባብታት ኢትዮጵያ ብመሪሕነት ተንቀሳቒሱ እዩ። እዚ ብምውዳድ ውሽጣውን ግዳማውን ሓይልታት ዓሌት ትግራይ ንምጽናት ብኣብይ ኣሕመድን መሻርኽቱን ዝተኣለመ ሽርሒ ንሞትን መርሸንትን ብዙሓት ተጋሩ ምኽንያት ኮይኑ እዩ። እዞም 40 መናእሰይ እውን ካብ ስዑድ ዓረብ ናብ ዓዶም እንትምለሱ ጉዕዞኦም ኮሊፉ ኣብ ቆቦን መርሳን ኣሲሩ ከንገላትዖም ከም ዝጸንሐን ጀግና ሰራዊት ትግራይ በጺሕሎም ካብ ሪጋ መርሸንቲ ምትራፎም ከም ዳግማይ ልደቶም ዝቖጸርዎ ኣጋጣሚ ምዃኑ እውን ተዛሪቦም። ሰራዊት ትግራይ ፍሉይ ሓይሊ ትግራይ ምስ በጽሐና ግን ሕና ታሕጓስና ይኸኣልናዮ። ሕዚ እውን እንኳዕ ትግራዋይ ኮንኩ፣ እንኳዕ ካብ ትግራይ ተወለድኩ እየ። ኣብ ስዑድ ዓረብ ኮንኩም እውን ብዝተፈላለየ ኣጋጣሚ ደገፍቲ ጁንታ ነይርኩም ኢኹም ብዝብል ዒባራ ምኽንያት መዓልታዊ ህይወቶም ኣብ ስግኣት ዘጥሓለ ምንባሩ እውን የዘንትዉ። ንስኻትኩም ሲ ጁንታ ኢኹም፣ ብስዑድ ዓረብ ኢኹም፣ ንስኻትኩም ትዋግኡ ኢኹም መፂኹም፣ ንስኻትኩም ኸዚ ሲ ግዜ ኢኹም ንምብታኩም ንምቕታልኩም ኢና። ስሪሕና ገዲም ሞይትና ኢና፣ ብገዲም ጀታ ኢና ሞይልና ኣብ ኣፍ ደገ በዓልቲ ሓዲርና፣ ኣብ ቆርቆሮ ማይ ላተወቃዕና፣ ዝኹሉ ዝናብ ኣብ ዝባንና ኣብ ላተወቃዕና ሓዲርና። ምስ ሓደርና መከላከያ ኣብኡ ነይሮም። ንሕና ስታይ ኢና ባዕልኩም ትፈልጡ፣ ቢሮ እዩ፣ ባዕልኩም ትፈልጡ፣ መልሲ የብልና፣ ባዕልኩም ትፈልጡ። እቲ መርሳ ድማ መንእሰይ ምሳር ገለ ሒዞም ፋስ ወዳህና ብምቕታል ዝሓሰቡ ነብሮም እዮም። ግን ኣብኡ ነብሮም ምልሻ ሰላሰቶም ኢና ዝተረፈ ንሕና ወትና ማለት እዩ። ንሕና ቃተልኩም ትቐትልዎም ዳ ንሕና ደይጠፈና ኣይንኣትየኩም እዩ። ተስቲዛቶም ዝገበሩ ነገር የብሎም ገለላው ክልተ ምልሻ ሰላሰቶም ኢና ንሕና ወታ ዝተረፍና ማለት እዩ። ካብ ከተማ ኣዲስ ኣበባን ካልኦት ከባብታት ኢትዮጵያን ንዓዶም እንትምለሱ ኣኻኺቡ ኣብ ከተማ መርሳ ኣሲርዎም ዝነበረ 28 ንጹሃት ተጋሩ ብዕጡቓት ሓይሊ ኣምሓራ ኣብ መኪንኦም ብሓዊ ክቃጸሉ ከም ዝገበረ እውን እቶም ወገናት ገሊጾም። ጁንታ እዮም እዚኣቶም፣ ሓደ ሻዕ ንቃትሎም ኢና ገለ ይብሉ ነበሩ። ካልኣይ ለለ 28 ሰባት ለለ ካብ ኣዲስ ኣበባ ካብ ዝተፈላለየ ትብሎም ምሳሕና ትፈልዩ ይብሉ ነበሩ። ምሳሕና ነይሮም እዮም። ካብ ሕና ፈልዮም ግን ልዕሊ 20 መዓልቲ ተኣሲሮም ነይሮም እዮም። ቅድሚ ሰሙን እንዳኣክል ግን ቅድሚ 7 መዓልቲ ማለት እዩ። ንሳቶም ካብ ሕና ወሲዶም ብእንትን ውርጌሳ ትበሃል ቦታ ኣብ ውርጌሳ ኣቃጽሎሞም እዮም። 28 ሰባት ማለት እዩ። ተጋሩ እዮም። ህፃውንቲ ቆልዑ እዮም። ዓብዪ ንእሲ እውን ድንህዎም ሰባት እዮም። እዛ ኣሕዋት። ኣሕዋት ድንህዎም እዮም። ወታደር ካብዚ ዝወሰዶም ካብ ሕና ልዩ ሃይል እዩ። ልዩ ሃይል እዮም ኣእዳዎም ኣስሮም ወስዶም። ኣብ መኪና ዝተፃዓንዎም ግን ናይዚ ሃገር ናይዚ መንእሰይ ተኸታትልዎም ኮይኑ ይበሃል። ተኸታትልዎም ብዝኸደ ከፍ ኣብሎም መሓደሮም መኪና። ውረዱ ላበልዎም ኣይንወርድ ይብሎም። ካብኡ ቃትራ ኣቃጥሎም፣ ኣቃጥሎም መኪና። ኣብ ውሽጢ ናሃለዉ ቃትራ ኣቃጥሎም ኣላዎም።